ሰላም ተጠቀምቲ፣ ሰላም ንኹላትኩም ተጠቀምቲ ሃብሮን ፊደላት ትግርኛ። ከመይ ጌርና ንሎሚ ብቕልጡፍ ንመሃረላ ወይ ከመይ ጌርና ንጥቀመላ ከርእየኩም እየ። ስለዚ እዚኣ ንኹላትኩም እያ ትውክል፣ ንወለዲ ወይ ነቶም ህፃናት ማለት እዩ። ስለዚ ብክልተ ዓይነት ክንከይድ ኢና። ሃብሮን መጀመርያ ምስ ከፈትናያ ከምዚ ኣለው ኖቲፊኬሽን ዝብል መፀና። እዚ ድማ ነቶም ህፃናት ወይ ነቲ ዝመሃር መታን ንኸተዘኻኽሮ ንኸይርስዖ መዓልታዊ መዘኻኸሪ ትሰደሉ ማለት እዩ። ስለዚ ኣለው ክንብላ ንኽእል ኢና። ካብኡ ኣለው ምስ በልናያ ክልተ ዓይነት ምርጫታት እዩ ዝመፀና፣ ናይ ህፃናትን ናይ ዓበይትን ማለት እዩ። ሕጂ ዓበይቲ ክንብል ከለና ካብ 12 ዓመት ንላዕሊ ዘለዉ ህፃናት የልና ከዓ ካብ 4 ክሳብ 12 ዘለዉ ማለት እዩ። ስለዚ እታ ቀንድን ኣገዳሲትን ኣብቲ ናይ ህፃናት ስለ ዝኾነ በቲ ናይ ህፃናት ከርእየኩም እየ። ስለዚ ኣብዚ ናይ ህፃናት ቻይልድ ዝብል ምስ ጠወቕና ዕድመ ምረፁ ዝብል መፀና። እዚ ዕድመ ድማ ምስቲ ናቶም ብልሕን ምስቲ ናቶም ዕድመን ደረጃን ዝኸይድ ጌም ተዳልዩ ስለ ዘሎ ወይ ዝምህር ኣዘናጋዕ መደብ ስለ ዘሎ ካብ 4 ክሳብ 7 ዘለውን ካብ 7 ክሳብ 12 ዘለውን ማለት እዩ። ስለዚ እቲ ጌም ሓደ ዓይነት ኮይኑ ግን እቲ ሌቨል ናቱ ወይ እቲ ክብደት ናቱ ይፈላለዩ እዩ። ንኣብነት ካብ 7 12 ተሪእና እቲ ክብድ ዝበለ ማለት እዩ። ድሕሪኡ፣ ናቶም ሂሮ ወይ ንሶም ደስ ዝብሎም ከም ህፃናት መጠን ኩሉ ግዜ ንሕና ተድንቆ ወይ ደስ ዝብለካ ኣሎ። ስለዚ ኣብዚ ኣርባዕተ ምርጫ ኣለዋ ንሕጂ፣ ድሕሪ ግዜ እውን ክውሰኸን። ከምዚ ንሪኦ ዘለና ሱፐር ሄሮ ኢልናዮ። ኣብዚ፣ ኣስትሮናንት ኣሎ፣ ፕሪንሴስ ኣላ። ግን፣ ናይ ሓበሻ ወኪላ ከዓ ፊሊ ኢለ ስም ሂበ ኣለኹ። ንኣብነት ብፊሊ እንተኸይደ ሎሚ ከምዚ ኢሉ፣ ከም ትሪእዎ ዘለኹም ብምልኦም ካብ ሀ ክሳብ መወዳእታ ፈ ዘለዉ 29 ፊደላት በብናቶም ተሰሪዖም ኣለዉ። ሕጂ ንኣብነት እታ ተኸፊታ ዘላ ሀ ስለ ዝኾነት ብሀ ክንጅምር ኢና። ሀ። ሀ ሽዱሽተ ዓይነት ጌም ዘለዋ ኮይና ኣብዚ ሕጂ እዋን፣ እሶም ድማ ብእንግሊሽ ክንሪኦም ከለና ባብል ፓፕ ወይ ድማ ሰሚዕካ ምምላስ ወይ ሰሚዕካ ምንቋር ንብሎ ብትግርኛ፣ እንተዘይተጋግየ ምንቋር፣ ምጥቋር ወይ ምትኳስ ዓይነት እዩ። ትሬሲንግ ከዓኒ ነቲ ምፅሓፍ ወይ ድማ ርኢኻ ምፅሓፍ ማለት እዩ። ማች ከዓ ኣዛምድ እዩ። ሊስን ኤንድ ታፕ ከዓ ሰሚዕካ ምምላስ ማለት እዩ። ፋሚሊ ስኔክ ከዓ እዚ ኣዘናጋዒ ኮይኑ፣ ከምዚ ናይ ተመን ዝበልዕ፣ ንእንስሳታት ክንዲ ዝበልዕ ነቲ ፊደላት እናበልዐ እቶም ህፃናት ትመሃሩ ማለት እዩ። እዚ ሌተር ትሬን ወይ ከዓ ናይ ባቡር ትምህርቲ ንብሎ ከዓኒ፣ ኣብቲ ናታ ባጎኒ ወይ ኣብቲ ናታ ዘለዉ ክላሳት ናይታ ትሬን ነፍሲ ወከፍ ፊደላት ካብ ሀ ክሳዕ ሆ ዘለዋ ይስርዑ ማለት እዩ። እዚ ኣፕሊኬሽን፣ ብዙሕ ወፃኢታትን፣ ከባቢ 5 ዓመት ንክስራሕ ግዜ ስለ ዝወሰደት ብዙሕ ነገራት ስለ ዘለዋ ኣብ መጀመርያ ብናፃ ነይራ። ድሓር ግን፣ ምስቲ ብዝሕን እቲ ኩሉ ግዜ ከዓ፣ እንዳማዕበለ ስለ ትመፅእ ዘላ፣ ኣብ ክልተ ዓይነት ተመቒላ ኣላ ማለት እዩ። ወርሓዊ ክፍሊት ዘለዋን ዓመታዊ ክፍሊት ዘለዎን ማለት እዩ። ስለዚ፣ ሎሚ ከመይ ጌርና ኣብቲ ወርሓዊ ወይ ዓመታዊ ክፍሊት ንጥቀመላ ንኩሉ ክንጥቀም ማለት እዩ። ኣብዚ ሕጂ እዋን ኣብ ናይ ህፃናት ተኣቲና ኣብዚ ባብል ፓፕ ጥራሕ ኢና ንጥውቕ። ከም ትሪእዎ ዘለኹም ሐ። ሀ ኢሉ መፂኒ ኣሎ። ኣብዚ ምስ ጠወቕኩ መፀና ማለት እዩ። ንኣብነት ናብቲ ትሬሲን ሰሚዕካ መፅሓፍ ክንከይድ ተኮይንና ግን፣ ክንፍትኖ ኣለና ማለት እዩ። ስለዚ፣ ቅድሚ ናብዚ ምኻድና ኣብቲ ናይ ዓበይቲ ከዓ ከርእየኩም እየ። ኣብ ናይ ዓበይቲ ክንከይድ ተኮይንና ከዓ ኣብዚ ፕሮፋይል ትብል ዘላ ኣብ ታሕቲ ንጥውቕ። ሽዑ፣ ስዊች ቱ ኪድስ ሞድ ትብል ዘላ ጠዊቕና ቱ ኣዳልት፣ ናብ ኣዳልት ሞድ ንኸይድ። ናይ ዓበይቲ ከምቲ ስሩዕ ወይ ከምቲ ኩሉ ግዜ ንሪኦ ፊደላት እዮም። እዚ ድማ፣ ሄሁ ብምልኦም ክሳብ ዘለዉ እቲ ኣደማምፅኦም ጥራሕ እዩ ዘሎ። ሐ። ሐ፣ ከምኡ እንዳለ ቅፅል ማለት እዩ። ሐ። ኣብ ነፍሲ ወከፍ ከዓ ኤግዛምፕል፣ ከም ወኪል ኣሎ። ሃገር፣ ህህበይ፣ ኣብ ነፍሲ ወከፍ ሓንቲ ፊደል ከዓ፣ ኩዝ ወይ ድማ ሕቶታት ኣሎ። እዚ ድማ ነቲ ዝተማሃርካዮ ንምሕጋዝ እዩ። ንኣብነት ሁ ብላ ኣሎ። ሕጂ ኣብቲ ብእንግሊሽ ወይ ብናይ እንግሊሽ ወይ ብታሽሙ ብላቲን ፅሑፍ ክንርኢ ከለና ብትግርኛ ከዓ ሁ ኣበየላ ኢልና ንደልያ ሃተ ኢልና መሰጋግራ ትብለካ። ብድምፂ እውን ሀ። ሀ መልሲ ረኺበያ ከምኡ እንዳለ ይቕፅል ማለት እዩ። እዚ እውን ካብ ሀ ክሳብ ሰ ዘሎ ብናፃ እዩ ማለት እዩ። ብናፃ እዘን ሓሙሽተ ምዕራፋት ብናፃ ድላይካ ክትምሃር ትኽእል ኢኻ። ካብ ምዕራፍ 6 ክሳብ ምዕራፍ 29 ዘሎ ግን ከምቲ ናይ ህፃናት፣ ዓመታዊ ትኣቱ ማለት እዩ። ስለዚ ሓንቲ ግዜ ዓመታዊ ተኣቲኻ ንኩሉ ይኽፈት ማለት እዩ፣ ናይ ኩልቲኡ። ሕጂ ነዚ ከርእየኩም እየ። ስለዚ ኣብ ናይ ዓበይቲ ተኸድና ፀገም ዝበሃል የብሉን። ኩሉ ግዜ ኣብዚ ረ ምስ በፃሕና መፍትሕ ተዓፅያ ዳላ ንትንክፍ። ሽዑ ካብዚ ይመፀና። ኣብዚ መወዳእታ ምረፅ ዝብል መፅእ ኣሎ። ኣብዚ መሐበሪ እናሃለወኩም፣ ብ0ን 11 ቅርሽን 99 እዚ ናይ ዓመታዊ ማለት እዩ። ወርሓዊ ከዓኒ ቅርሽን 99 ኢሮ ማለት እዩ። ዓመታዊ ከዓ 11 ቅርሽን 99 ኢሮ። ስለዚ ኣብዚ ንኣብነት ብናፃ 3 መዓልቲ ብናፃ ጀምር ዝብል እንድሕር ጠዊቐ ክሳዕ 3 መዓልቲ ካንስል ተገይረዮ ን3 መዓልቲ ክጥቀመላ ክእል እየ። ንኣብነት ንዓኹም ከሪአኩም ሕጂ ብዚ ብ3 መዓልቲ ብናፃ ጀምር ዝብል ክጥወቀ ሽዑ ከም ትሪእዎ ዘለኹም ክልተ ዓይነት ምርጫ መፂኒ፣ ወርሓውን ዓመታውን ማለት እዩ። ወርሓዊ እንተኮይኑ ነፍሲ ወከፍ ወርሒ 2 ቅርሽን 39 ሳንቲምን ይኸፍል። ኣብ ዓመት ሓንቲ ግዜ እንተኮይና ከዓ 11 ቅርሽን 99 ይኸፍል ማለት እዩ። ስለዚ ንኸሪአኩም ኢለ ዝኾነ ካብኡ ክትንክፍ እየ፣ ወላ ዓመታዊ ክብለ። ሽዑ ኣብዚ ኮንቲኑ ኢለ እንድሕር ጠዊቐ ሽዑ ጉግል ፕሌይ ናይ ነፍሲ ወከፍ ሞባይል ከምዚ ዘምፅኣልና። ኣብዚ ግን እንድሕር ኣጋጣሚ ኣብቲ ናትና ጉግል ፕላንስ እንተዘይብልና ኣብዚ ንጥውቕ። ሽዑ ኣነ ኣብ ኤሮጳ ስለ ዘለኹ እዚ ኢዳል ዌሮ ኣይሰርሕን እዩ። ካልእ ግን ከም በዓል ካርድ ኣድ ክትገብር ትኽእል ኢኻ። ናይ ቮዳፎን እንተለካ ቮዳፎን ቢሊን ኦንላይን ማለት እዩ። ፔይሰፍ ካርድ ዝበሃል ኣሎ፣ መከፋፈሊ ፔይፓል ዝበሃል ኣሎ፣ ወይ ከዓ ኮድ ሬዲም ኮድ ዝበሃል ኣሎ። ሬዲም ኮድ ክትጥቀም ትኽእል ኢኻ። እዚ ከዓኒ ነቲ ዝገዛእካዮ ካብ ጉግል ፕሌይ ስቶር ብኦንላይን ወይ ድማ ካብ ድኳናት ገዛእካዮ ናይ ጉግል ፕሌይ ክሬዲት ሬዲም ጌርካ ክትጥቀመሉ ትኽእል ኢኻ። ወይ ድማ ብኦንላይን ከዓ ባይ ጉግል ፕሌይ ክሬዲት ትገዝእ እሞ ሽዑ ኣብዚ ናትካ ጉግል ፕሌይ ክሬዲት ባላንስ ናተይ 3 ቅርሺ ዘሎ ንኣብነት ናይ 10 ቅርሺ ተገዚአ ኣብ 13 ኸውን። ስለዚ ናይ ዓመት ሙሉእ ጠቕመኒ ማለት እዩ። ንሕጂ ንኸሪአኩም ክብል እምበር ኣነ ሕጂ ካርዲ ክእትውስ ዝገብረላ ሕጂ ካርዲ ክገብረላ እንተኮይነ ስለ ዘይረአ ኦልሬዲ ምስ ከምዚ ይመስል ማለት እዩ። እዚኣ ሕጂ ኣብዚ እንድሕር ዝኾነ ኣፀጊሙኩም ምክፍፋል እንድሕር ኣቢኩም ንድሕሪት ተመሊስና እንድሕር ምክፋል ኣብዩ ኩሉ ግዜ ኣብዚ ናይ ደገፍ መልእኽታት ዝብል ኣሎ። ብዛዕባ ክፍሊት ወይ ፈተነ ኢልና ኣብዚ እንድሕር ጠዊቕና ናብ ዋትሳፕ ናተይ መፅዩ ሓበሬታ ህበኒ ማለት እዩ። ኣብቲ ናይ ክፍሊት እንታይ ተበላሽኹም ዘሎ እነግረኒ ማለት እዩ። ኣነ ከዓ ክተሓጋግዘኩም ይኽእል። ወይ ካንሰል ክትገብሮ ትደሊኹም ምርዳእ ተኣቢኩም ከመይ ጌርካ ካንሰል ትገብር ከማን ክሕግዘኩም ይኽእል እየ። ካልኣይ ካንሰል ክገብሮ ወይ ክልተ ግዜ ብጌጋ ገዚአ፣ ክልተ ግዜ እኳ ክትገዛእ ትኽእል ኢኻ፣ ይዓቢ እዩ፣ ሪስቶር ገብሮ እዩ። ንዝኾነ ካልእ ጌጋታት በዚ ክስታይ ክንገብሮ ንኽእል ማለት እዩ። ስለዚ እዚኣ ትመስል ንኣብነት ሕጂ ከሪአኩም እየ። ኣብቲ ናይ ህፃናት ተኸይደ ኣይ ቲንክ ንሰለስተ ክፈተለይ ስለ ዝልየ ዘለኹ 3 መዓልቲ ብናፃ ኣለኒ። ሕጂ ቅድሚ መፃወይ ከሪአኩም እየ። ሪኦሞ ተኸፊቱ ኣሎ ማለት እዩ። ንኣብነት ኣብዚ ናይ ህፃናት ተኣቲና እተን ሸውዓተ ከሪአኩም ቅልጥፍ ቅልጥፍ ኢለ ማለት እዩ። ፕሬሴስ ንኸይድ ንኣብነት ተተኢልና ሕጂ ባብል ፓፕ ተኸፊትልና ን3 መዓልቲ ተኸፊትልና ኣሎ ማለት እዩ። ከም ትሪእዎ ዘለኹም እዚ ዓንቶ ኣብዚ ትሬሲንግ ዝበሃል ከዓ እዚ እዩ። ከምዚ ገይረ ኣነ እንዳፀሓፍኩ የድምቓ ማለት እዩ። እቶም ህፃናት ከመይ ገይረ ከም ዝፀሓፍ እምህሮም ማለት እዩ። ካብኡ ቀፂለ ማች፣ እዚ ከዓ ምዝማድ፣ ዝረኣኻዮ ምዝማድ ማለት እዩ። ስለዚ እዚ ከዓ ነቲ ናይ ሓንጎል ምዝካር ይሕግዝ። ሂ ሪአ ኣለኹ ኣይኮነትን፣ ሀ ኣይኮነትን። እቶም ህፃናት ምህሮም። እዚ ከዓ ሰሚዕካ ምስማዕ፣ እዚ ድማ ነቲ ናይ ምስማዕ ክእለቶም ይሕግዝ ማለት እዩ። ሕጂ ሀ እዚኣ እንተኮይና ተኣበየን እንዳለ ቀፅል ማለት እዩ። ካብዚ ቀፂልና ስኔክ ከዓ፣ እዚ ከዓ ሓድሽ ሕጂ ዝወስኽኩላ ማለት እዩ። ንሶም ከዓ ናብ ህፃናት እንዳተዘናግዑ ዘምህረሉ ማለት እዩ። ከም ትሪእዎ ዘለኹም ማለት እዩ። ሁ እንዳለ ቅፅል። ካልእ ትሬን ትሬን ፊደላት ንሰርዖም ማለት እዩ። ንኣብነት ሀ ቀዳማይ ተተጋግያ ሕጂ ንኣብነት ሂ ክብላ ኣይኮነን ክትብለና ተጋግያ ክትብለና ክሳዕ ዝረኽባ ትቕ ኢላ ትዛረብ። እቶም ህፃናት ከመይ ገይሮም ከም ዝሰርዑ ይሕግዙና ማለት እዩ። እዚኣ ትመስል ነይራ። ንዝኾነ ርእይቶ ሕቶ ከምቲ ዘርኣኹኹም ኣብ ነፍሲ ወከፍ ናይ ትምህርቲ ባኪልና ኣብዚ ሜኑ እንድሕር ጠዊቕና ዝኾነ ናይ ደገፍ መልእኽታት ዝብል ኣሎ። ካብዚታት ፈሊኹም ንኣብነት ሓፈሻዊ ሕቶ ወይ ርእይቶ ተለኩም ኣብዚ ናይ ሓፈሻዊ ሕቶ እንድሕር ጠዊቕኩም ዳይሬክት ናይ ሕቶ ምዃኑ ፈልጥ። ናይ ቴክኒካዊ ፀገም እንተኮይኑ ኣብዚ ናይ ቴክኒካዊ ፀገም ዝብል ወይ ቴክኒካል ፕሮብሌም ዝብል ተጠዊቕኩም ከዓ ንዓይ ዳይሬክት መፀኒ ብዋትሳፕ ናይ ዳይሬክት ምዃኑ ፈሊጠ ከተሓገዘኩም ይኽእል። ኣብቲ ናይ ምስራዝ ወይ ሳብስክሪፕሽን ጌጋ እንተሎ ከዓ ክሕግዘኩም ይኽእል እየ። ኣብቲ ናይ ክፍሊት ወይ ኣከፋፍላ እንድሕር በርቲዕኩም ከዓ ወይ ዝኾነ ምርዳእ ኣቢኩም ከዓ ክሕግዘኩም ይኽእል እየ ማለት እዩ። ነዚኣ ትመስል ሃብሮም ፊደላት ትግርኛ ኩላትና ንኩላትና ማለት እዩ፣ ካባና ናባና ደቅና ኣገዳሲ ስለ ዝኾነ ትግርኛ ክመሃርሎም መታን ድሓር ክሕጉሶም። ሰናይ ዝኾነ ሕቶ ርእይቶ ምስ ዝህሉ ከምታ ዝበልኩኹም ኣብ ዘለኩም ማለት እዩ። ቻው።